እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 24። በቲ ማዕከናት ዜና እታ ሃገር ዘጋውሖ ዝነበራ እዋናውን ኣገራምን ዜናታት፣ እቲ ህዝቢ ኣብ ክቆጻጸሮ ዘይክእል ኩነተ ኣእምሮ ተሸመ። መዓልታዊ ሓድሽ ኣርእስቲ እዩ ኣብ ጋዜጣ ተሓቲሙ ይወጽእን ብሬድዮ ይግለጽን ዝነበረ። ገለ ካብቲ ነቲ መንግስቲ ዘናውጾ ዝነበረ ወረ፣ ሰራዊት መንግስቲ ኣብ ገዳም መጥቃዕቲ ፈጺሙ፣ ተቓወምቲ ጉጅለታት ተዕቁባ ኣለኽን ተባሂለን ደናግል ተኣሲረን፣ ኣርባዕተ ደናግል ጠፊኤን፣ ሓንቲ ድግን ልዕሊ ሓሙሽተ ወተሃደራት መንግስቲ ቀቲላን ኣቑሲላን ጠፊኣ። እቲ ዜና ማእለያ ኣይነበሮን። ኩለን ማዕከናት ዜና ውሽጢ ሃገርን ወጻእን ድማ ተቐባበላሉ። ብፍላይ ነቲ ዳሕረዋይ ዘጋጠመ ፍጻመ ዝሰምዓ መደበራት እዋናዊ ምዕባለ ክዝግባ ስለ ዝደለያ ብዙሓት ጋዜጠኛታት ናብ ማድሪድ ለኣኻ። ቀዳማይ ሚኒስተር ማርቲነስ ነቲ ኣጋጢሙ ዝነበረ ኩነታት ንምዕባስ ምስ ጋዜጠኛታት ቃለ መሕትት ከካይድ ከም ዝደሊ ብወግዒ ኣፍለጠ። ኣስታት 50 ጋዜጠኛታት ንቃለ መሕትት ኣብ ቤት ጽሕፈቱ ተኣኻኸቡ። ብቐጥታ ንኮሎኔል ኣኮካን ንኮሎኔል ሶስቴሎን ዝምልከት ሕቶታት ክህሉ ብምባል ክልቲኦም ተረኺቦም ኣብ ጎኑ ኮፍ በሉ። ሕቶ ተጀመረ። ቀዳማይ ሚኒስተር፣ እዚ ሎሚ ድሕሪ ቀትሪ ብጋዜጣ ለንደን ታይምስ ተሓቲሙ ዝወጸ ከም ዝገለጾ፣ ግብረ ሽበራውያንን ደናግልን ካብ ሰራዊት መንግስቲ ኣምሊጦም ዝብል ዜና ሓቅነቱ ከመይ እዩ? ብሓንሳብ ድዮም ዘለዉ ወላስ ነንበይኖም ዝተረጋገጸ ነገር የለን። ይኹን እምበር ደናግል ንግብረ ሽበራውያን ከም ዘዕቁባ ኣረጋጊጽና ኣለና። ካልኣይ ዝሓተተ ጋዜጠኛ ኣዳላዊ ጋዜጣ ፓሪስ ማች፣ ክቡር ቀዳማይ ሚኒስተር፣ ብዛዕባ እዘን ጠፊኤን ዝበሃላ ዘለዋ ኣርባዕተ ደናግል ክሳብ ሕጂ ኣብ ምንታይ በጺሑ ኣሎ? ክትሕብረና ትኽእል ዶ? እዚ ሕቶ እዚ ብቐጥታ ንኮሎኔል ኣኮካ ስለ ዝምልከት፣ ኮሎኔል ኣኮካ ባዕሉ ክምልሰልካ እዩ። ማይክሮፎን ንኣኮካ ረከቦም። ኢሉ ጎረርኡ ድሕሪ ምጽራይ። እወ፣ ንግዜኡ ኣብ ኢድ ግብረ ሽበራውያን ባስክ እየን ዘለዋ። ካልእ ንእግረ መገደይ ክሕብሮ ዝደሊ፣ እዚ ፍጻመ እዚ ዘነጽሮ ነገር እንተሎ፣ ደናግል ገዳም ቀንዲ ተሓባበርቶም ምዃነን እዩ። ካልእ ሓታቲ ኣስዕብ ኣቢሉ፣ ብዛዕባ ኣቀታትላ ሲስተር ተሬዛ እንታይ ትብለና? እዛ ተሬዛ ተባሂላ ተጠቒሳ ዘላ ድንግል ቀንዲ ዕስብቲ እያ። ኮነ ኢላ ንምድንጋር ጄመ ንምሓዝ ኣብ እትገብሮ ኩሉ ንጥፈታት ክትተሓባበረኩም ኢላ ኢዳ ሂባ ሰሊማ። ደሓር ከም ዘረጋገጽናዮ ግና ንሳ ኣብ ንጥፈታት ስለያ ተዋፊራ ዝጸንሐት ዕልልቲ ኣባል ግብረ ሽበራ ምንባራ እዩ። ክሳብ ሓደ ኣባልና ተኩሱ ዝቐትላ ድማ ሓሙሽተ ብዘይ ብረት ኣብ ምዝናይ ዝነበሩ ኣባላት ቀቲላትልና። ኣብ መወዳእታ ክብሎ ዝደሊ፣ መንግስቲ ነዞም ገበነኛታት ሒዙ ናብ ፍርዲ ንምቕራብ ዝከኣሎ ጻዕሪ ይገብር ከም ዘሎ ክሕብረኩም እደሊ። ጉዳይ ናይተን ናብ ማድሪድ ዝወሰድኩመን ደናግል ከ እንታይ ትብለና? ነቲ ነገር ንምጽራይ ኩለን በብሓደ ይሕተታ ኣለዋ። ኣብ ቀረባ መጻኢ ድማ ኣብ ሓደ መዕለቢ ክንበጽሕ ንጽዕር ኣለና። ቀዳማይ ሚኒስተር እቲ ሕቶታት በዚሑ ስለ ዘሰልከዮ ዕጥይጥይ ኣብዝሐ። ቀልጢፉ ክዕጸወሉ ከኣ ተሃንጠየ። ደናግል ይኹና እቶም ግብረ ሽበራውያን ክሳዕ ሕጂ ክተሓዙ ብዘይምኽኣሎምን ከም ዓቢ ድኽመት መንግስቲ ስለ ዝተቖጽረን ተሰናቢዱ ዝሕዞን ዝጭብጦን እዩ ጠፊእዎም። ጋዜጠኛታት ሕቶታቶም ብምቕጻል፣ ቀዳማይ ሚኒስተር፣ ኩነታት ናይተን ሃለዋተን ገና ዘይተፈልጠ ዘለዋ ሰለስተ ደናግል ከ እንታይ ትብለና? ርእሱ ዘሕምም ሕቶ ሓተቶም። ብግቡእ ክምልሶ ስለ ዘይክእል ድማ፣ ኣይትሓዙለይ፣ ብዛዕባአን ካልእ ተወሳኺ ሓበሬታ ክህበኩም ኣይደልን እየ። ሓንቲ ከረጋግጸልኩም ዝደሊ ግን ንምሓዘን መንግስቲ ዝከኣሎ ጻዕሪ ይገብር ከም ዘሎ እዩ። ክቡር ቀዳማይ ሚኒስተር፣ ገለ ማዕከናት ዜና ይገልጽኦ ከም ዘለዋ፣ ሰራዊትኩም ኣብ ልዕሊ ነበርቲ ገዳም ዝኾና ደናግል ብዙሕ ግፍዕታት ከም ዝፍጽሙ እዩ። ብዛዕባ እዚ ኸ እንታይ ትብለና? ከተብርሃልና ትኽእል ዶ? እዚ ዝበሃል ዘሎ ካብ ሓቂ ዝረሓቐ እዩ። ድሕሪ ምባል ገጹ ናብ ኮሎኔል ምልስ ኣቢሉ፣ ብዛዕባ እዚ ብዝበለጸ ኮሎኔል ክምልሰልኩም እዩ። እዛ ሕቶ ንኣኮካ እውን ደስ ስለ ዘይበለቶ ገጹ ጽውግ ኣቢሉ፣ ብዛዕባ ዝጋዋሕ ዘሎ መሰረት ዘይብሉን ካብ ሓቂ ዝረሓቐ ወረታትን ብዙሕ ሰሚዕና ኢና። እቲ ሓቂ ግና ከምኡ ኣይኮነን። ጄመን ልዕሊ 10 ዝኾኑ ብኸቢድ ዝዓጠቑ ኣባላቱን ኣብቲ ገዳም ተሓቢኦም ከም ዝነበሩ እዩ ዝረኸብናዮ ሓበሬታ ዝሕብር። ንሕና ናብቲ ገዳም ቅድሚ ምብጻሕና ግና ተሓባበርቶም ሓበሬታ ስለ ዝመጠውዎም ሃዲሞም ጠፊኦም። ሰራዊትኩም ኣብ ልዕሊ ደናግል ጾታዊ ዓመጽ ከም ዝፈጸሙ እዩ ዝግለጽ ዘሎ። ብዛዕባ እዚ ኸ እንታይ ትሕብረና? እዚ መሰረት ዘይብሉ ኮንቱ ውንጀላ እዩ። ቀዳማይ ሚኒስተር ካብዚ ንላዕሊ ክቕጽሉ ስለ ዘይደለየ፣ ንሎሚ ኣብዚ ይኣኽለና፣ ነመስግነኩም። ኣብ ዝመጽእ ግዜ ካልእ ኣገዳሲ ሓበሬታ እንተሎ ኣብ ግዜኡ ክንሕብረኩም ኢና። ነቲ ኣኼባ ዓጸዎም። ጋዜጠኛታት ጠቕሊሎም ምስ ወጹ፣ ቀዳማይ ሚኒስተር ገጹ ናብ ኮሎኔል ኣኮካን ኮሎኔል ሶስቴሎን ምልስ ኣቢሉ፣ ኣንታ እዚኣቶም እባ ደፋራት፣ ዓለም ብዓለማ ፈሊጣቶ ዘላ ጉዳይሲ በቃ ዓይንና ኣዕዊሮም ከደንቁሩና? ተገሪሙ ጠመቶም። ኮሎኔል ኣኮካ ነዚ ዘረባ ቀዳማይ ሚኒስተር ብዙሕ ግዲ ኣይገበረሉን። ንሱ ቀንዲ ኣገዲስዎን ኣሕሚምዎን ዘሎ ብዛዕባ እቲ ሎሚ ለይቲ ዝተቐበሎ መልእኽቲ ቴሌፎን እዩ ነይሩ። እቲ ዝነበረ ምልልስ ቴሌፎን ከምዚ ዝብል ነበረ። ሄሎ፣ ኣኮካ ዲኻ? እቲ ድምጺ ቅድሚ ሕጂ ዝፈልጦ እዩ ነይሩ። ኣቤት ክቡር፣ ኢሉ ዘረብኡ ከይወደአ። ስማዕ ኮሎኔል፣ ንሕና ከምቲ ዝተጸበናካን ኣብ ልዕሌኻ ዝነበረና እምነትን ኣይሰራሕካን። ከም ውጽኢቱ ድማ ክሳዕ ሕጂ ዋላ ሓንቲ ኣድማዒ ስራሕ ኣይረኣናን። ኣኮካ ስለ ዝተዳህለ ብዝተደናገረ ኣዘራርባ፣ ክንሕዞም ቀሪብና ኢና። ኣብ ቀረባ እዋን ንኹሎም ክንሕዞም ኢና። ንእሽቶ ዕድል ጥራይ ሃቡና፣ ተዓገሱና። መልሲ ክጽበ እዝኑ ኩር ኣበለ። ግዜ በሊዕካ። ነቲ መስመር ኣብ እዝኑ ዓጸውዎ። ኮሎኔል ነቲ ለዓት ቴሌፎን ናብ ቦትኡ ድሕሪ ምምላስ፣ ጀሜስ ዝብልዎ ሰብ ኣበይ ጉድጓድ እዩ ኣትዩ? ብሰንኩ እኮ ተዋሪድና። ኣብ ሓሳባት ኣተወ። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 24 ኣብዚ ተዛዚሙ ኣሎ። ምዕራፍ 25 ኣብ ዝቕጽል ክፋል ተኸታተሉ።